ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ከመይ ቀኒኹም እንዳበልኩ፣ ናይ ሎሚ መደብና ብዛዕባ ኣንጻር ተውሒድ ዝግበሩ ጌጋታት ሳልሳይ ክፋል ሒዝናልኩም ቀሪብና ኣለና። ኣላህ ስብሓንሁ ወተዓላ ኣብቲ ክቡር መጽሓፉ ኣብ ምዕራፍ 39:3፣ والذين اتخذوا من دونه أولياء ما نعبدهم إلا ليقربونا إلى الله زلفى ይብሉ። እቶም ሙሽሪኪን ዝበዝሕ ግዜ እዚኣ ማለት ነቶም ንግዝኦም ዘለና ናብ ኣላህ ከቃርቡና እምበር ካልእ ኣይኮነን ይብሉ። እዚኣታ እንዳፈለጡ ይኹኑ ወይ ከይፈለጡ ዝገብርዋ ናይ ክሕደቶም ዝህብዋ ሰነፍ ዝኾነት ምኽንያት እያ። ከምኡ እውን ኣብ ግዜ ረሱል ሰለላሁ ዐለይሂ ወሰለም እቶም ቁረሽ እውን ኣላህ ስብሓነሁ ወተዓላ ሽሻይ ዝህቦም፣ ኣላህ ማይ ዘንዝንበሎም ምዃኑ እንዳፈለጡ ንኻልእ የምልኹ ነይሮም። ኣብዚ ዘለናዮ ግዜ እውን ገለ ሰባት ከምኡ ንዝተፈላለየ መሻይኽን ኣውልያእን ዝበሃሉ ክልምኑን እቲ ንኣላህ ጥራይ ዝከኣሎ ንዕኦም ብምሃብ ኣብ ሽርክ ወዲቖም ይርከቡ። ሎሚ ነዚ ጌጋታት ንምእራም ኣብ ስቱድዮ ዝዓደምናዮም ኣጋይሽ ወይ ከዓ ጋሻና ሸኽ መሓመድ ዓብደላ ምሳና ኣሎ። ሰላም ዓለይኩም ወረሕመቱላህ ወበረካቱ ሸኽ መሓመድ ዓብደላ። وعليكم السلام ورحمة الله وبركاته. أهلا وسهلا. ኣላህ ይሰልመክ። እንኳዕ ደሓን መጻኻ። እንኳዕ ደሓን ጸናሕካ። ደሓን ነቲ ንሕና ትገብረልና እኳ ብቐጻሊ እኳ ምሳኻ እኳ ኢና ዘለና። እዋ። እንኳዕ ደሓን መጻኻ። ስለዚ ኩሉ ግዜ ካብ መገሻ ዝመጸና ኢና ንመስል ዘለና። እዋ። ዳርጋ ከምኡ እዩ። ሰሙናዊ ስለ ዝኾነ እንሻ ኣላህ እንኳዕ ደሓን መጻኻ ናብዚ እንኳዕ ደሓን መደብና። ጸናሕካ። በቲ ትህቦ ዘለኻ ብዛዕባ ብፍላይ ድማ ኣብዚ ተውሒድ ንገብሮ ዘለና፣ ብጣዕሚ ደስ እናበለና ነቲ ንስኻ ትህቦ ዘለኻ እውን ብዙሕ ሰብ ተጠቀምቲ ክኾኑ ንምነይ ማለት እዩ። ኣሚን። ኣብዚ ኣብ ሱረት ዙመር እንታይ ይብል ኣሎ? والذين اتخذوا من دونه أولياء ما نعبدهم إلا ليقربونا إلى الله زلفى። እዚ እቶም ሙሽሪኪን ቀደም ዝብልዎ ዝነበሩ፣ ንሕና እኮ ናብኣቶም ንቐርብ ዘለናስ፣ ናብ ኣላህ ከቃርቡና ኢልና ኢና እምበር ንዕኦም ኣይኮንናን ንግዛእ ዘለና ዝብል ምኽንያታት ትህቡ ነይሮም። እሞ እዚ ሕጂ እውን ኣሎ ኣብዚ ግዜ እዚ ማለት እዩ። ዝተፈላለየ መሻይኽ ንሕና እኮ ንዕኦም ኣይኮንናን ንግዛእ፣ ወላኪን ብኦም ኣቢልናስ ናብ ኣላህ ንምኻድ ኢና ዝብል ኣተሓሳስባ ኣሎ። እሞ እዚ ነቲ ተውሒድ ሓደ ካብቲ ጌጋታት ተውሒድ ወይ ከዓ ኣንጻር ናይ ተውሒድ ተጻብኦታት ዝገብረሉ ንተውሒድ ስለ ዝኾነ ብኸመይ ትሪኦ እዚ ብፍላይ ኣብ ሕብረተሰብና ዘሎ? እወ፣ بسم الله الرحمن الرحيم. الحمد لله رب العالمين. وصلوات الله وتسليماته وتبريكاته على خاتم الأنبياء وسيد المرسلين نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ቴሌቪዝዮን ሰላም፣ السلام عليكم ورحمة الله وبركاته. عليكم السلام. ቅድሚ ናብዚ ታእሽሙ ምእታውና፣ ጉዳይ ናይ ተውሒድ ዓቢ ጉዳይ እዩ። ኣንጻሩ ድማኒ ኣስጋኢ እዩ። ኩነታቱ ድማኒ ናብ ሕማቕ መንገዲ እዩ ዝመርሕ። ስለዚ ነዚ ጉዳይ እዚ ብሸለልትነት ክንሪኦ የብልናን። ሓንሳእ ሓንሳእ ከምዚ ኣመሰለ ጉዳይ ክደጋግም ከሎ ገሊኡ ሰብ የንጸርጽር፣ እንታይ እዮም ተውሒድ፣ ተውሒድ፣ ሽርክ፣ ሽርክ ዝብሉና ይብል ገሊኡ ሰብ። ኩሉ እኳ ኣይኮነን፣ ገሊኡ ሰብ ከምኡ ይብል። ግን እቲ ኣገዳስነት ናቱ እንድሕር ተረዲእና፣ መዓልታዊ ናይ ጉዳይ ተውሒድ ተንዛረብ ኣይመእከልናሉ ነርና። ንምንታይ? ብሰንኪ ተውሒድ ኣብ ጀና ምስፋር ኣሎ፣ ብሰንኪ ሽርክ ድማኒ ኣብ መሃላልሞ ጀሃነብ ንዘለኣለም ምቕማጥ ኣሎ። ስለዚ ኣብዚ ጉዳይ እዚ ክንዛረብ ከለና፣ ሕጂ እዚኣ ናይ ሎማዓንቲ ናይ መጨረሽታ እያ መስለኒ። ግን ኣስፊሕና ናግፊሕና እንተተዛረብናን እውን እዚ ገና እቲ ሓቂ ናይ ተውሒድ ኣየእከልናየን ኢና ዘለና። ፈብታሊ እቶም ሙሽሪኪን ኣልዓረብ፣ ሙሽሪኪን ኣልዓረብ በጋባብ፣ ብፍላይ ድማ ሙሽሪኪን ናይ ቁሬሽ፣ እዚ ጣዖት እዚ ኣብ ግዜ ረሱል ሰለላሁ ዐለይሂ ወሰለም። እዎ፣ ኣብ ግዜ ሰይድና መሓመድ ሰለላሁ ዐለይሂ ወሰለም እዩ። ጠብዓን እዚ ጣዖት እዚ ንግዝኦ ዘለና መዓስ ንዕኡ ደሊና መዓስ ኮይንና፣ እዚ መሰጋገሪ ክኾነና ኢልና ኢና። ما نعبدهم إلا ليقربونا إلى الله زلفى። ናብ ረቢ ከቕርቡና እምበር ንሕና ኣቢልና እኳ ኣይኮናን። እዎ ሕጂ ንሕና ንሕር ብናይ ኣእምሮ ኣተሓሳስባ ክንሓስቦ ተኮይንና፣ እዎ ሕራይ፣ እዚስ መሳገሪ ኢልካዮ፣ ግን እቲ መሳገሪ ጌርካዮ ዘለኻ ካባኻ ዲሓይሽ ክኸውን ከሎ ስኒ ከመይ ጌርካ መሳገሪ ክኾነካ ክእል ዝብል ሕቶ ኣሎ። ንምንታይ ተበልና፣ እዚኣ ማርሞ እያ፣ እምኒ እያ እዚኣ። ኣነ ከልዕላ፣ ኣነ ከቐምጣ፣ ኣነ ክግምጥላ፣ ኣነ ኣብ ፅቡቅ ቀምጣ ተለይ ኮይነ ንሳ ወላ ሓንቲ ነብሳ ትገብር የብላን። እቲ ጣዖት እቲ ድማኒ ልክዕ ከምኡ እዩ። እሳቶም እዮም ብኢዶም ዝሰርሕዎ ዘለዉ ቀዳማይ፣ ካልኣይ ድማ ብእምኒ እዮም ዝሰርሕዎ ዘለዉ፣ ሳልሳይ ድማ ኣይሰምዕን እዩ፣ ኣይርእይን እዩ፣ ኣእምሮ የብሉን። ከመይ ገይሩ መሰጋገሪ ክኾነካ ክእል ኢልካ ዝብል ሕቶ ድማ ንነብሱ መፅእ። ደይኮነ? እወ። ስለዚ ሓደ እቲ ሽሙ እኳ ረሲዐዮ፣ ዳሕራይ ኣስሊሙ፣ ሰይድና መሓመድ ዓለይሂ ሰላቱ ወሰላም ንዑ ግደፉ፣ ንዑ ግደፉ እንዳበሎ እንከሎ፣ እንታይ እዩ ሰብኣይ እዚ የንፀርፅሩ ገርሙ፣ እንታይ ኢኹም ዝብለና ዘሎ? أجعل الآلهة إلها واحدا إن هذا لشيء عجاب። ነቲ ኣሊሃታት ናህና ኩሉ 360 ኣብ ገዛና ዘሎ ስኒ ኣብ ሓደ ክጥቕልሎ ደልዩ ኢሎም ይገርሞም ነይሩ። ሕጂ ሰብኣይ እዚ እቲ ሰነም ናቱ ኣብ ኣፍ ደገ ኣሚጦ ይኸይድ ነይሩ። ሕጂ ሓደ ግዜ እታ ሽሙ እዚ ወኻርያ መፅያ ሸይና ህሉ ነዚ ጣዖት እዚ። ሕጂ ገሪምዎ ኢሉ፣ ስማዕ እስኪ፣ ኣነ ኢላህ ኢለ ጎይታ ኢለ እንዳኣመንኩኻ ከለኹ ስኒ ወኻርያ መፅያ ክትሸነልካ? እምበኣሪ ወኻርያ ትሸነሉ ኢላህ ስኒ ኢላህ ኣይበቅዕን እዩ ኢሉ ሽዑ ናብ ኣእምሮኡ ተመሊሱ ማለት እዩ። እዚ ሕጂ እዚኣቶም ከምኡ ኢሎም ሓሊፎሞ፣ እቲ ታሪኽ ተገምጢሉ ተቐይሩ፣ እቶም ኩሎም ከምዚ ኢሎም ናብዚ ኣስናም ዝነበሩ ናብ ረቢ ልዓለሚን ተወጂሆም ተውሒድ ኣትይዎም፣ ተውሒድ ተቐቢሎም፣ ኸይሩ ኡመ ኮይኖም ከምኡ ኢሎም ሓሊፎም። እቲ ታሪኽ ድማ ሕጂ እንዳተጋማጠለ ድማ ኣብዚ ግዜና እዚ ድማኒ ንምዉት ሰብ ኣብ ቀብሩ ተደፊኑ ከሎ መፂኦም ከምዚ ግበረልና፣ ከምዚ ሃበና፣ ከምዚ ሕውየልና፣ ከምዚ ኣጥዕየልና፣ ከምዚ ጎዲልና ኣሎ ክብሉ ጀሚሮም እዞም ሰባት እዚኣቶም። እዚ ኣብ ሃገርና ጥራሕ ኣይኮነን፣ ዳርጋ ኣብ ዝበዝሕ ሃገራት እስላም ከምኡ ሊልኣሰፍ ከምኡ ይርከብ ኣሎ ማለት እዩ። ሕጂ እንታይ ኮንኩም ኢኹም ከም ዝገብሩ ዘለኹም ተልካማ፣ ልክዕ እታ ቃል ትጥቀስ ዝነበረት፣ ኣብ ቁረይሽ ዝነበረ። እዚ ወሊ እዚ ስኒ መሰጋገሪ ክኾነ ናብ ረቢ ልዓለም ተደይ ኮይኑ እምበር ንሕና እኳ ንዑ እኳ ነብሎ ኣይንግዝኦን ኢና እዮም ዝብሉኻ። እሱ ዝሓሸ ስለ ዝኾነ ናብ ኣላህ ዝቐረበ። እወ። ሕራይ እሞ ዝሓሸ ክንብል ከለና ብጥዕንኡ ተትህልው፣ ብህይወቱ ተትህልው፣ ሩበማ ኸውን ተበልና ስኒ ዱዓ ግበረለይ ክኸውን ዶ ክኸውን ይኽእል? ናይ ዱዓ ግደፎ እንዶ ሕጂ፣ ኣብታት እኳ ኣይኣተናን። ሕጂ ሓንቲ ሰበይቲ መፅያ ነቲ ኣብ ቀብሪ ተደርቢዩ ዘሎ፣ ኣንታ ሸኽ ፉላን ውላድ የብለይን፣ ውላድ ሃቡኒ ክትብል ኮላ፣ ዓለ ኣቀል ብጥዑይ ተትኸውን፣ ያኒ ብህይወቱ ትኸውን ሲ፣ ኮትሉስ ህይወት ኣለዎ ትብል። ጠይብ፣ እዚ ሰብ እዚ ሞይቱ ኣብ ቀብሩ ተደፊኑ ስኒ ከመይ ገይሩ እዩ ውላድ ክህበኪ? ንነብሱ ጠቕሚ ክጠቕማ ኣይክእልን እዩ። ጉድኣት ድማኒ ነብሱ ክከላኸል ኣይክእልን እዩ። ኣብ ቀብሩ። ሕጂ ሓደ መፂኡ ነቲ ቀብሪ ፍንጥሕ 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 ኣቢሉ ፋሕ ፋሕ ተበሎ። እንታይ ዶ ነብሱ ክከላኸል ይኽእል እዩ? ክከላኸል ነብሱ ኣይክእልን እዩ። ፈብታሊ እዛ ቃል እዚኣ እስኻ ብህይወትካ ከለኻ ካብዚ ኣብዚ ቀብሩ ዘሎ እስኻ ትሓይሽ። ንምንታይ እስኻ ያ ኣላህ ኢልካ ንረቢ ልዓለሚን ክትውጅሆ ትኽእል ኢኻ ማለት እዩ። ግን እዚ ኻላስ እቲ ናይ ጉዳዩ ኣካቲቱ ወዲኡ እታ ሞት ምስ ኣበለት ኩሉ ካብ ኩሉ ነገር ተቢሉ እዩ፣ ተቋራሪፁ እዩ። እተን ሰለስተ ዝጠቐስዎን ሰይድና መሓመድ ዓለይሂ ሰላቱ ወሰላም፣ ሰደቀትን ጃርያ ኣው ዕልሙን ይንተፈዑ ብሂ ኣው ወለዱን ሳሊሑን የድዑ፣ እዚአን እንተ ደይኮነን ምስ ተኣሽሙ ከራኸብኦ ካልእ መዝገቡ ተዓፅዩ፣ መዝገቡ ተዓፅዩ፣ ፋይሉ ተዓፅዩ ከይዱ እዩ። እወ ስምዓኒ እንደው ኣዳምሶን፣ ከምኡ ማለት ነዚ ወሊ ኣይኮነን ማለት፣ ወሊ ክኸውን ይኽእል እዩ። ወሊ ምዃኑ ግን እዚ ትብልዎ ዘለኹም እዚ ክህብ ኣይክእል ዋላ ክሓድግ ኣይክእልን እዩ። እወ ወሊ ከም ምዃኑ ነኽብሮ፣ ብፅቡቕ ንዝክሮ፣ ዱዓ ንገብረሉ ከማን። ኣማ ከይና ንዑ ንክንሓቶ እዚ ካብ ዓቕሊ ዝወፀ እዩ፣ ካብ ኣእምሮ ዝወፀ እዩ። ካብኡ ዝገደደ ድማኒ ላብ ቁርኣን የለ ወላ ብ ሱነት ሰይድና መሓመድ ሰለላሁ ዐለይሂ ወሰለም የለን። ከምዚ ኣመሰለ የለን። ከምዚ ኢሎም ስ መምርሒ ኣይሃቡናን ሰይድና መሓመድ ዓለይሂ ሰላም። ሰሓባ ከምኡ ገይሮም። እወ፣ እታ መምርሒ እንታይ ኣደላ? ሓንቲ እዚኣ ምንትን ፅብቕቲ ነጥቢ ከነምፅእ ምንታን ሰይድና መሓመድ ዓለይሂ ሰላቱ ወሰላም ብህይወቶም ከለዉ ሓደ ሰብኣይ ኹጥባ እንዳገበሩ ከለዉ ሰይድና መሓመድ ዓለይሂ ሰላቱ ወሰላም ሓደ ሰብኣይ መፂኡ፣ ያ ረሱላላህ፣ ያኒ ኣጅደበት ልኣርድ ወሃለከት ልማሽያ፣ ያኒ ጥሜት ሞይትና፣ እንታይ ሽሙ እንስሳታትና ሞይተን፣ እቲ መሬት ድማ ነቒፁ። ሕጅስ በጃኻ ዱዓ ግበረልና፣ ማይ ክወቕዓ፣ ረቢ ከውርደልና። ሰይድና መሓመድ ዓለይሂ ሰላም ኢዶም ሓፍ ኣቢሎም ዱዓ ክገብሩ ጀሚሮም። ኣላሁመ ኣጊትና፣ ኣላሁመ ኣጊትና። ወሱና ርኢኻ ኣለኻ፣ ከምዚ እዮም ገይሮም ሰይድና መሓመድ ዓለይሂ ሰላም። ራዊ ከምኡ ኢሎም፣ ከምዚ ገይሮም፣ ኣላሁመ ኣጊትና፣ ኣላሁመ ኣጊትና፣ ከምኡ እንዳበሉ ዱዓ፣ ነዊሕ ዱዓ ገይሮም። ኣነስ እብኑ ማሊክ ረዲየላሁ ዓንሁ እንታይ ኢልና? ሰይድና መሓመድ ዓለይሂ ሰላም ካብታ ሚንበር ካይወረዱ ከለዉ ኢሉ ኣብ ሰማይ ስኒ ግመ ኣይነበረን። ብጅሃት ሰልዕ፣ ሰልዕ እዚ ጎቦ እዩ። ብኡ ስኒ ሓንቲ ግመ መፅያ ኢሉ። መፅያ ማይ ይወቅዕ ኣሎ። ሰይድና መሓመድ ዓለይሂ ሰላም ኹጥባ እንዳገበሩ ከለዉ ኣብቲ ነብሶም ወረር እንዳበለ ወሪዶም ማለት እዩ። ብድሕሪኡ ብሰሙን ድማኒ እሱ ብገዛእ ነብሱ እቲ ሰብኣይ መፅዩ፣ ያ ረሱላላህ ኢሉ፣ ማይ በርቲዕና፣ ክንሃልክ ኢና፣ በጃኻ ዱዓ ግበረልና፣ ጠጠው ከብለና። ኣላሁመ ሓዋለይና ወላ ዓለይና ኢሎም ዱዓ ገይሮም ሰይድና መሓመድ ዓለይሂ ሰላም ዝግ ኢሉ እቲ ማይ ማለት እዩ። እዚ ከምዚ ሕራይ። ሕጂ ካብዚ እንታይ ንርዳእ? እወ፣ ሕጂ ክመፀካ እንዴ። ሕጂ ዱዓ الرجل الصالح። ሕጂ ሓደ ኣቦ ሸኽ ፉላን ተባህሉ ረጁል ሳልሕ እዮም። ካብዞም ሳልሒን እዮም። ኣንቱም ኣቦ ሸኽና እስኻትኩም ካባና ትሕሹ ስለ ዝኾንኩም ሲ፣ እስኹም ናብ ረቢ ልዓለሚን ቀረባ ስለ ዝኾንኩም ዱዓ ግበሩልና። ዱዓ ግበሩለይ፣ ውላድ የብለይን። ዱዓ ግበሩለይ፣ ኣነ ድኽነት ኣጥቂዕኒ። ዱዓ ግበሩልና፣ ማይ ከውርደልና ረቢ ልዓለሚን። ዱዓ ግበሩልና፣ ከምዚ ሽግር ተጓኒፍና ኣሎ። ከምኡ ክንብል ንኽእል ኢና። ቅቡል እዩ እዚ ጉዳይ እዚ። ሰይድና መሓመድ ዓለይሂ ሰላቱ ወሰላም ሞይቶም። ምስ ሞቱ ከይዶም ኣብቲ ቀብሪ፣ ያ ረሱላላህ፣ በጃኻ ከምዚ ግበሩልና፣ ከምዚ ማይ ኣውርዱልና ኣይበሉን። እንታይ ገይሮም? ንሰይድና ኣልዓባስ እብኒ ዓብድልሙጠልብ፣ ዓሙ ረሱሊላሂ ሰለላሁ ዐለይሂ ወሰለም፣ ሓወቦኦም ሰይድና መሓመድ ዓለይሂ ሰላም ከይዶም፣ ኩና ነስተስቂ ቢረሱሊላህ ወልኣን። ጠይብ፣ ሰይድና ዑመር እዩ ከምኡ ዝብል ዘሎ። ሰይድና ዑመር፣ مع إنه ولي من أولياء الله እዩ፣ ላኪን ሙተዋድዒን እዮም። ኩና ነስተስቂ ቢረሱሊላህ ሰለላሁ ዐለይሂ ወሰለም፣ ያዕኒ ብዱዓ ናቱ ማለት እዩ። ዱዓ ገብረልና እዮም። ወልኣን ከይድና ኣብ ቀብሪ ከይድና ዶ ከምኡ ኢሎም ዶ? እንታይ ኢሎም? ወልኣን ነስተስቂ ቢዓሚ ረሱሊላሂ ሰለላሁ ዐለይሂ ወሰለም፣ ኣልዓባስ ብን ዓብድ፣ ያ ዓባስ ዱዓ ግበረልና ኢሎም። ከምኡ ገብሩ ነይሮም። እዚ እቲ መምርሒ ኣብ ቁርኣን ኣብ ሱና እዚ እዩ። እዚኣ ጥራሕ እያ ዘላ። እወ፣ ካብዚ ስኒ ፈንተት ኢልና ክንወፅእ የብልና። ንሕና ኣስላም እንዲና። ኣስላም ብቁርኣን ንኣምን፣ ብሱና ንኣምን። ካልእ መእመኒ የብልናን። ናይ ካልእ ታእሽሙ ሃይማኖት ንጭልፈሉ ነወስደሉ የብልናን። እዚአን ጥራሕ ክመርሓና ዝኽእላ ብኣ ጌርና። እሳቶም እቶም ኸይሩ ናስ፣ ኸይሩ ቁሩኒ ቀርኒ፣ ሰሓባ ረዲየላሁ ዐንሁም ከምዚ ገይሮም ስለ በዚ መምርሒ ስለ ዝኸዱ፣ ልክዕ ንሕና ድማኒ ካብኡ ፈንተት ኢልና ክንወፅእ ኣይግባኣናን እዩ። ንምንታይ? ካብዚ እንድሕር ወፂና፣ ካብዚ መስመር እንድሕር ወፂና፣ ናብ ሽርክ ንኣትው ኣለና። ኣብ ሽርክ ተኣቲና ድማኒ ነቲ ተውሒድ ናትና ይጎድኦ ኣሎ። ይብተን ኣሎ። ምሽ ይጎድኦ ኣሎ? ይብተን ኣሎ። ረቢ ልዓለሚን እንታይ ይብል? ወቀዲምና ኢላ ማ ዓሚሉ ምን ዓመሊን ፈጀዓልናሁ ሃባኣን መንሱራ። ሽርክ ዘለዎ፣ ስምዓኒ እዚኣ ተረዳእያ እሞኒ፣ ቅንጣብ ሽርክ ዘለዎ ምስዚ ኩሉ ግብሪ ሰናይ ገይርዎ ዘሎ፣ እዛ ቅንጣብ እዚኣ ነዚ ኩሉ ታእሽሙ፣ ነዚ ኩሉ ግብሪ ሰናይ ዘሎ ብፅብፅ ኣይላ ተጥፍኦ። ወቀዲምና ኢላ ማ ዓሚሉ ምን ዓመሊን ፈጀዓልናሁ ሃባኣን መንሱራ። ፋሕ ፋሕ ይብል፣ ይዝረግ። ስለዚ ንሕና ኣብዛ ጉዳይ እዚኣ ብሕልፊ ክንጥንቀቕ ኣለና። ኣብ ካልእ ዘንብታት እው ክንጥንቀቕ ኣለና፣ ግን ተሓሊፍና ተስሒትና ከምቲ ክኸውን ኣይክእልን እዩ። እዚኣ ንሕር ሓሊፋሃና፣ እዚኣ ንሕር ስሒትና ኣብ መሃላልሞ ናይ ጀሃነም ንዘለኣለም ክንነብር ኢና። ንዘለኣለም ምንባር እዩ። ጠይብ ሸኽ መሓመድ፣ ምናልባት ምስዚኣ ፅሪቲ ክትኮነሎም ንኻልኦት፣ ሕጂ ኣብቲ ቀብሪ ውሽጢ ዘሎ ሞይቱ ዘሎ ሰብ፣ ገለ ሰባት ምናልባት እሱ ዱዓ ክገብረለይ ኢሎም ዝፅበዩ ክህልዉ ይኽእሉ እሞ፣ ሃል ዱዓ ገብሩ ድዮም ንሳቶም ምስ ሞቱ? እንታይ ደሎ ዝብለካ፣ ምዉት ሰብ ጠብዓን ክርዳእ ዘለና ሰብ ብክልተ እዩ፣ ሰብ ብክልተ ጉዳይ እዩ ሰብ ክበሃል ክትብሎ ትኽእል። ብሰውነቱን ተኻልእቲ ድማ ብሩሑ። ሩሑን። እንድሕር ሩሕ ብደይ ሰውነት ንሕራ ቁም ነገር የብላን። ሩሕ ንሕር ኣላ ኮይና፣ ንሕር ሰውነት ንሕር ዘሎ ኣሎ ሰብ ክትብል ትኽእል? የለን። ክትብል ኣይትኽእልን ኢኻ። ሕራይ ሰውነት ኣሎ፣ ሩሕ ንሕር የላ ኸ? የለን። የለን። ኸላስ። ስለዚ ንሕና ንምንታይ እዚ ሰብ እዚ ምስ ሞተ ንቐብሮ? ንምንታይ ሓቦና፣ ኣቦና፣ ኸላስ ደሓን ወላ ምውት ከሎ ምሳና ይቀመጥ ደይ ንብል? ሊኣኑ ኸላስ እቲ ጠቕሚ ዝነበሮ እሱ ከይዱ እዩ። ከም ደየለ እዩ። ሞይቱ እዩ። ስለዚ እንታይ ኢኻ ትገብር? ከምቲ ረቢ ልዓለሚን ኣዘዘና፣ ኣብ ከይድና ኣብ ሓመድ፣ ካብ ሓመድ እዩ ተፈጢሩ፣ ናብ ሓመድ ድማ ምለስ። ሚንሃ ኸለቅናኩም ወፊሃ ኑዒድኩም ወሚንሃ ኑኽሪጅኩም ታረተን ኡኽራ፣ ናብ ኣድማ ንመልሶ ማለት እዩ። ስለዚ ኣብ ቀብሩ ከሎ ሃለዋትካ ኣይፈልጥን እዩ። ስለዚ ዱዓ ግበረለይ ኢልካዮስ ንክሰምዓካ ዶ? ኣይሰምዓካን እዩ። ንሱ ይፅበይ ወላ? እሱ ንዓና ይፅበየና እሱ ዱዓ ክንገብረሉ። اللهم اغفر له وارحمه ክንብሎ። ኣማ ንሕና ዱዓ ግበረልና ወይ ካብኡ ገዲዱ ድማ ከም ዝሃበና ክትብል፣ እዚ ኣንፃር ፅፉፍ ኣእምሮ እዩ። ኣእምሮ ፅፉፍ ክኾን ከሎ ኣንፃር ነዚ ጉዳይ እዚ ክቕበሎ ኣይክእልን እዩ። ወላ ጥዑይ ሰብ ሃይማኖት ዘይብሉ ከማን ዝቕበሎ ይመስለኒ። ዝሞተ ሰብ ምስቲ ታሽሙ ቁርብተይ እንድሕር ሕስብ ኣልካ ክኸውን ኣይክእል፣ ክጋጠም ኣይክእልን እዩ። ምዉት ሰብ ስኒ ከመይ ጌርካ ትዛረቦ? ክትዛረቦ ይትኽእልን ኢኻ። ድቁስ ከማን ደቀስ ርኢኻ፣ ደቀሰ ሰብ ምሽ ናይ ምዉት ግደፎ፣ ከቢድ ድቃስ እንድሕር ኣለዎ ኮይኑ ተዛሪብካዮ ኡይ እናበልካ ዋላ ኣይሰምዓካን እዩ። ከመይ ገይሩ ክሰምዓካ? ገለ መፂእካ ወል ከድሕነካ ኣይክእልን። نسأل الله السلامة። ስለዚ ሸኽ መሓመድ ዓብደላ ባረከላሁ ፊክ፣ ጠይብ፣ ንድሕሪት ተመሊስና እዚ ጉዳይ እዚ ሕጂ ኣብዚ ግዜ እንዲና ንሪኦ ዘለና ከምኡ ዝብሉ ሰባት፣ ጠይብ፣ እዚኣቶም ሕጂ ቅድሚ ሕጂ እውን ናይ ቁረይሽ ኣምፂና ንዛረበሉ ኣለና እንታይ ከም ዝገበሩ ቁረይሽ። ኣብቶም ቅድሚ ሕጂ ዝነበሩ ህዝብታት እውን ኣላህ ስብሓን ወተዓላ እንታይ እዩ ዝብል ኣብዚ? يا أهل الكتاب لا تغلوا في دينكم ولا تقولوا على الله إلا الحق إنما المسيح ابن مريم رسول الله وكلمته ألقاها إلى مريم إلى آخر الآيات። ሕጂ እዚ ብቕሉው ተባሂሉ ዝፍለጥ ማለት እዩ። ኣብ ሃይማኖትኩም ካብቲ ሃይማኖትኩም ንላዕሊ፣ ካብ ግቡእ ንላዕሊ ኣይትሕለፉ ኢሉ ኣላህ ስብሓን ወተዓላ። ስለ ዝሓለፉ ከዓ እሳቶም ንሰይድና ዒሳ ሰብ እንከሎ ናብ ኣላህ ኢሎሞ ማለት እዮም። ወዲ ኣላህ ከዓ ኢሎሞ፣ ካልኡ ምስ ሰለስተ እዮም ከዓ ኢሎሞ። ولا تقولوا ثلاثة ይብል ኣብ ካልእ፣ ያኒ ከምዚ ኢሎሞ። ስለዚ ሃል እዚ ጉዳይ እዚ ኣብቶም ቀደም ዝነበረ እዩ ጥራሕ ኣይኮነን፣ ሕጂ እውን ኣሎ። ስለዚ ካብቶም ናይ ቀደም ታሪክ ዝነበረ እስኪ ቁሩብ ንምንታይ ኣላህ ስብሓን ወተዓላ እዚ ኣያት እዚ ወሪድዎ? ዳኢመን ኣብ ድኾነ ጉዳይ፣ ኣብ ድኾነ ጉዳይ ኣብዚ ዱንያ እዚ ኩሉ ክትሪኦ ከለኻ እቲ ማእከል መንገዲ እሱ እዩ ናብ ፅቡቕ ጉዳይ ክመርሓካ ዝኽእል። እንድሕር የማን ኣላጊስካ፣ ፀጋም እንድሕር ኣላጊስካ ትጠፍእ ኢኻ። ማእከል ተሒዝካ ኸ ኣብታ ደለኻ ኢኻ ትበፅሕ። ቀጥተኛ መንገዲ። መጠን ብመጠን፣ ኩሉ ሸይ ብመጠን ኢኻ ትወስዶ። ካብ ዓቐን ክትሓልፍ የብልካን። ሕጂ ብልዒ ክትበልዕ ከለኻ ናትካ ዓቐን ኣለካ፣ ናተይ ዓቐን ኣለና፣ ንፍላን ዓቐን ኣለዎ። ካብቲ ዓቐንካ እንድሕር በሊዕካ እንታይ ትኸውን? ይጎድኣካ። ይጎድኣካ። ትንፋስካ ይሓፅር። ሕማማት የምፃልካ። እንድሕር ጥምየት ዝያዳ ኮይኑ ኸ ይጎድኣካ። እንታይ ኢኻ ትገብር? ብመጠኑ ትበልዕ። ንግሆ ትበልዕ፣ ቀትሪ ትበልዕ፣ ምሸት ትበልዕ ብመጠኑ። ርኢኻ ኣለኻ? እዎ። ስለዚ ኣብ ኩሉ ጉዳይ ከምኡ እዩ። ፀብሒ ክትሰርሕ ከለኻ ጨው ኣድላይ እዩ። እዎ። ግን ካብቲ ዓቐን እንድሕር ጨው ውስኻ ቢልካ ኣለዎ እንታይ ይኸውን? እዎ። ጨው በዚሕዎ። እንዳጣዓመካ ክትበልዖ ኣይትኽእልን። ኣያ። እዎ። ክትበልዖ ኣይትኽእልን። እንድሕር ጨው ደይብሉ ኮይኑ ኸ? እዎ። ጨው የብሉን ካብ ወን ኣይጥዕመካን። ስለዚ እንታይ ብመጠኑ ትገብሮ? መጠን። ስለዚ ኩሉ ዱንያ፣ ኩሉ ነገር ብመጠን ክኸውን እዩ ዝግባእ። እዎ። ካብቲ መጠን ዝተዓቀነ ካብኡ ክንወፅእ የብልናን። እዎ። ኣብ ኣገባብ ናይ ሸሪዓ ድማኒ ኢፍራጥ ወተፍሪጥ ተባሃለ ኣሎ። ኢፍራጥ ካብ ዓቐን ብዝያደ ምሕላፍ ማለት እዩ። ሕጂ ሰይድና ዒሳ ዓለይሂ ሰላቱ ወሰላም ነቢ ወረሱል ምሽ ዶኒ? እዎ። ካብኡ ዝያዳ እንታይ ክንህቦ ንኽእል? ወላ ሓንቲ። ክወሃብ ንምንታይ? ኣንሕና ኣይኮነ ንህብ። መን እዩ ዝህብ? ኣላህ ስብሓን። ረብል ዓለሚን እዩ ዝህብ። ረብል ዓለሚን ድማኒ ንሰይድና ዒሳ እንታይ ሂብዎም? ነቢ ወረሱል፣ ዓብዱላህ ወረሱሉ። ካብኣ እንድሕር ኣልዕል ኣቢልናዮ غلو ኣቲና። እዚ እዩ غلو ዝበሃል። الغلو هو تجاوز الحد። ሓድ እንታይ ማለት እዩ? ዓቐን ማለት እዩ። እቲ ዓቐን መን ይዓቂንዎ? ረብል ዓለሚን ስብሓነ ወተዓላ። ቀይሕ መስመር ክንብሎ ንኽእል። እወ፣ እዚኣ ኸላስ ንሓልፍ ኣብዚኣ ኣለና ማለት እዩ። እወ። ድኾነ ምሽ ሕጂ፣ ታሽሙ እዚ፣ ግራት እወ። ምሽ ደረት ትገብረሉ? እወ። ካብዚኣ ንሕር ሰጊርካ ኸ ካብቲ ደረት ናይ ግራት ተወፂኻ ናይ ካብ ካልእ ሰብ። ዓቐን ሓሊፍካ ማለት እዩ። ናብ ካልእ ሰብ ተኣትዋ ኣለኻ ማለት እዩ። እወ። ደይናትካ ተብል ኣለኻ ማለት እዩ። እወ። ንሰይድና ዒሳ ዓለይሂ ሰላቱ ወሰላም፣ ንሰይድና መሓመድ ሰለላሁ ዓለይሂ ወሰለም ድማኒ እቲ ዓቐን ናቶም ወይ እቲ ደረት ናቶም ረብል ዓለሚን ደሪትዎ። እወ። ሕዱድ ናቶም እወ። ረብል ዓለሚን ሂብዎም እዩ። ሕጂ እንታይ ምስ ኮና ኢና ንሕና፣ ካብቲ ዓቐን ዝሃቦም ረብል ዓለሚን? ስለ ዝፈተናዮም ዲና? ስለ ዝፈተናዮም እንተኮይንና በታ ተዋሃብዋ ብኣ ጌርና ኢና ክንብሎም፣ ክንምይዞም ንኽእል። እወ። ካብኣ ክነልዕሎም የብልናን። እወ። ስለዚ እንታይ ኢሎምካ? ላ ተግሉ። ካብታ፣ ታእሽም ለላ እወ። ካብኣ ከይትሓልፍ። እወ። ካብ መጠን ሰይድና መሓመድ ዓለይሂ ሰላቱ ሰላም፣ ሰይድና ዒሳ፣ ኩሎም ኣንብያ፣ እወ። ኣንብያ ወሙርሰሊን ናቶም መቃም ኣለዎም። እታ መቃም ናቶም ጥራሕ ሕፈዘሎም። እወ። ሕጂ ንሰይድና ዒሳ ዓለይሂ ሰላቱ ወሰላም፣ እዋ፣ ጽንሕ ኢሎም እዞም፣ ክርስትያን ኣበይ ኣምፂኦሞ? ኣበይ ኣብፂሖሞ? ኢላህ ኢሎሞ። እወ። ጎይታ ኢሎሞ። እወ። እዚ መቃም ናይ ሰይድና ዒሳ እዩ? ኣይኮነን። ኣይኮነን። ጠይብ። ወዲ ኢላህ ኢሎሞ። እወ፣ ሸኽ መሓመድ፣ ምናልባት ኣብታ ናይ ቆልዋ ዓሪና ንኣቱ ምእንታን ሓንቲ መሰጋገሪ ኣላትና። ጠይብ። ድሕሪ እዛ መሰጋገሪ ክንምለስ ኢና። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። يا منارة الجنوب، إريتريا، يا درة البحر، ويا منارة الجنوب. يقول الله تعالى في محكم تنزيله من سورة النحل: فاسألوا أهل الذكر إن كنتم لا تعلمون. صدق الله العظيم. وعن ابن عباس رضي الله عنهما عن النبي صلى الله عليه وسلم أنه قال: تركت فيكم ما إن تمسكتم فيه لن تضلوا بعدي أبدا، كتاب الله وسنتي، أو كما قال صلى الله عليه وسلم. القرآن الكريم والسنة النبوية هما محض احتياج المرء في كل أموره، في دينه وفي دنياه وحتى في آخرته. فالله سبحانه وتعالى لم يترك لنا شاردة ولا واردة إلا أوضحها لنا في القرآن الكريم أو في السنة النبوية. لكن نحن عامة الناس قد يصعب علينا فهم الآية أو يستشكل علينا معنى الحديث، وهنا يأتي دور العلماء الربانيون الذين هم ورثة الأنبياء، وعلى الهدى لمن استهدى أدلاء. فاسألوا أهل الذكر، برنامج أسبوعي نستقبل فيه أسئلتكم واستفساراتكم عن طريق الاتصالات أو عبر مواقع التواصل الاجتماعي لكل أموركم ومسائلكم الفقهية والحياتية وغيرها، مع كوكبة من علمائنا الأجلاء. فكونوا على الموعد. يا معاشر المؤمنين، التوجيه النبوي لكم أنتم، أنتم أيها الشعوب المعنيون بهذا. فأين القلوب المؤمنة التي تطأطئ رأسها لله سبحانه وتعالى وتتسابق في أوامر الله من الحجاب والعفة والصلاة والصيام والزكاة؟ هذا الفتى خرج إلى رسول الله صلى الله عليه وسلم صادقا مخلصا مدافعا لهذا الدين. هذا هو ديننا وهذه هي رسالة سلام. 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ሙስሊም ዝመዝገብዎ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። الجنوب، آه، إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ተመሊስናኩም ኣለና። ምሳይ እውን ሕጂ ሸኽ መሓመድ ዓብደላ ኣሎ። ሸኽ መሓመድ ዓብደላ፣ ኣብታ ናይ ኣቐዲምና ተዘራርብናላ፣ يا أهل الكتاب لا تغلوا في دينكم ولا تقولوا على الله إلا الحق። الغلو ክንብል ከለና ሕጂ ምናልባት ጀሚርካ ነይርካ፣ ቁሉ ኣብ ሓታ ነሳራ፣ ንሰይድና ዒሳ ዓለይሂ ሰላም፣ ካብቲ ግቡእ ስለ ዝሓለፉ እዮም ናይ ተኣሽሙ ሂቦሞ፣ ናይ ኣላህነት ደረጃ ሂቦሞ ማለት እዮም። ኣብዚ ደው ኢልካ ነይርካ እሞኒ ከመይ እዩ ነይሩ፣ ብኸመይ እዮም ክህብዎ ክኢሎም፣ ስለምንታይ፣ ወኣላህ ስብሓን ወተዓላ ኸኒ ሃል ነዚ ውሪዱሎም ኮይኖም ድዩ ወይ ከዓስ ባዕላቶም ዘምፅኦ ነገር እዩ? እዎ እንታይ እዩ ምስለካ፣ ሰይድና ዒሳ ብፍላይ፣ ኣብ መንጎ እዞም ነሳራ ክስታን ወኣብ መንጎ የሁድ እቲ ሓቂ ናይ ሰይድና ዒሳ ጠፊኡ። ወይ ካብቲ ሓቁ ዝለዓለ ምሃቡ ወይ ድማኒ ካብቲ ሓቁ ናቱ ድማኒ ያኒ፣ ምውራድ ናቱ ሓቁ ደይ ምሃብ ወይ ብሕማቕ ኣፀዋውዓ ምፅዋዕ ወይ ሕማቕ ኣጠቃቕማ ምጥቃም። እዞም ክርስትያን ንሰይድና ዒሳ በቲ ሙዕጂዛት ረብል ዓለሚን ዝሃቦ ምስ ረኣዩ መቃም ናይ ረብል ዓለሚን ሂቦሞ። ኢላህ፣ ገሊኦም ኢላህ ኢሎም፣ ገሊኦም ማን ወዲ ኢላህ፣ ወዲ ረቢ እዮም ኢሎም። እቲ ኣወላልድኡ ወላ እቲ ኣወላልዳ ኣገሪምዎም ድዩ እቲ ኣወላልድኡ? ኣወላልዳ ጉዳይ እወ፣ ወላ እውን ከምኡ ተኾነ እውን እሱ ኣይኮነን ናይ ወዲ ኢላህ ከብፅሖ ዝኽእል። ረብል ዓለሚን ንድኾነ ነገር ኩን ተይልዎ ክኸውን ይኽእል እዩ፣ ሽግር የለን። ግን እቲ ሰብ እቲ ኣተሓሳስብኡ ድኹም ክኸውን ከሎ ኣብዚ ከምዚ ኣመሰለ የተኩር ማለት እዩ። ስለዚ ሰይድና ዒሳ እዞም ሰባት እዚኣቶም ኣብ መንጎ ኖ፣ ኢላህ ኢሎሞ፣ ገሊኦም ድማ ወዲ ኢላህ ኢሎሞ። ኣብዚ ሕጂ እንታይ ሂቦሞ? ደይናቱ፣ ታሽሙ፣ ክዳን ከዲኖሞ ኣለዉ ማለት እዮም። ሰይድና ዒሳ ድማ ካብዚ ኩሉ፣ ያኒ ናፃ እዩ። ናፃ ከም ምዃኑ እውን ቃል ሂቡ እዩ ንረብል ዓለም፣ ምስ ረብል ዓለም ከምኡ ኢሉ ተዛሪቡ እዩ። ኣብ መጨረሽታ ዓለም ክወርድ ከሎ እውን ነዚ ከምዚ ነገር እዚ ጌጋ ከም ምዃኑ ምእንቲ ከፍልጥ እንታይ እዮም ክርስትያን እንታይ እዮም ዝብሉ? ሰይድና ዒሳ ስኒ ምእንትን፣ ዘንብታትና ንሕና ሓጢኣትና ንክሕፀበልና ምእንታን ኢሉ ስኒ፣ ምእንታና ኢሉ ስኒ ተቢሉ ሞይቱ፣ ሞይቱ ተሰሊቡ እንታይ እዮም ዝብልዎ? ተሰሊቡ እንታይ እዮም ዝብልዎ? ተሰቒሉ ኢሎም። ካበይ ኣምፂኦሞ? ጠብዓን ኣብዚ ጉዳይ እዚ ክንደይ ተኣሽሙን፣ ዛንታ ኣሎ፣ ግዜኡ ይኮነን፣ ግን ከምዚ ኢሎም፣ ደይናቱ ሂቦሞ ማለት እዩ። ብልሙቃብል ተረኣኻ ድማ እቶም የሁድ ድማ ወዲ፣ ተኣሽሙ እዩ። ዝሙተኛ ኢሎም። ዝሙተኛ ኢሎም፣ ወዲ ዚና ኢሎም። ወዲ ዚና እዩ። ስለዚ ሰይድና ዒሳ ወዲ ዚና ኣይኮነን። ብመርየም በደ ብደይ ኣቦ እዩ ተወሊዱ። እዚ ድማ ክኸውን እዩ። እንድሕር ኣደም ብደይ ኣቦን ብደይ ኣደን ኸሊቅዎ ረብል ዓለሚን፣ ንዒሳ ብደይ ኣቦ ክኸልቆ ኣይክእልን ማለት ድዩ? ይኽእል እምበር። ይኽእል እምበር ቃል። ያኒ እዚ ወላ ሓዋ እውን ኣላ። ሓዋ ንገዛ ርእሳ ኣደ ሓዋ እውን ካብቲ መሰንገል ናይ ሰይድና ኣደም እያ፣ ብኡ እዩ ኸሊቅዋ ረብል ዓለሚን። ስለዚ እዚ ስኒ ረብል ዓለሚን ይከኣሎ እዩ። ካብቲ ቁድራ ናይ ረብል ዓለሚን ዝወፅእ ኣይኮነን። ስለዚ ሰዋእን ከምዚ ኮይኑ ዝኾነ እንታይ ኢና ንብለና? ዳእመን ካብ ዓቐን ክትሕልፍ ከለኻ እንታይ ትኸውን? ካብቲ መስመር ወፂኻ ኣለኻ ማለት እዩ። ስለዚ እዞም ኩሎም ክርስትያን ከምኡ ዝብሉ ኣለዉ፣ ካብ መስመር ውፁኣት እዮም። ወሰይድና ዒሳ ኣብ ኣኽር ዘማን መፅዩ፣ ናፃ ከም ምዃኑ ካብዚ ጉዳይ እዚ ከርእዮም እዩ። ነቲ መስቀል ዝኣምንዎ ዘለዉ ንዕኡ ሰይሩ፣ እዚ ጌጋ ከም ምዃኑ ከፍልጦም እዩ ሽዑ ማለት እዩ። ስለዚ እዚ ቁሉው፣ ኣብ ናይ ክርስትያን ካይኮነ ጥራሕሲ ሓታ ኣባና ኸማን ኣብ እመት ሙሓመድ ሰለላሁ ዐለይሂ ወሰለም ሰይድና መሓመድ ዐለይሂ ሰላቱ ወሰላም ካብቲ መቃሞም ላዕሊ ዝህብዎም ኣለዉ። ከይድካ ኣብቲ ቀብሪ ናይ ሰይድና መሓመድ ዐለይሂ ሰላቱ ወሰላም ብጀካ ካብ ረብል ዓለሚን ዘይሕተት ጉዳይ ክትሓቶ ከለኻ ካብቲ መቃም ናቱ፣ ዝለዓለ ሂብካ ኣለኻ ማለት እዩ። ኣብ ዮም ኣልቅያማ በጀካኻ ናፃ ዘውፃኒ የብለይን፣ ካብ ሽግር፣ ዘገልግለኒ የብለይን ክትብል ከለኻ እቲ መቃም ናይ ረብል ዓለሚን ሂብካ ኣለኻ። ንሕር ንሰይድና መሓመድ ዐለይሂ ሰላም እዚ መቃም ኣለዎ ኮይዳ ንረብል ዓለሚን ዳ እንታይ መቃም ገዲፍናሉ ኣላ ማለት እዩ? እንታይ እዩ ጉዳይ ናይ ረብል ዓለሚን? እንድሕር ሰይድና መሓመድ ከም ዝገብሩ ኮይኖም። ሰይድና መሓመድ ዐለይሂ ሰላቱ ሰላም ንገዛእ ነብሶም ኣነ ልክዕ ከማኹም እየ፣ ኢነማ ኣነ በሸሩ ሚስልኩም ዩሓ ኢለይ። እቲ ፍልልይ ኣብ መንጎይን ኣብ መንጎኹም ዘሎ ኣነ ረብል ዓለሚን ዋሕይ መልእኽቲ የውርደለይ ኣሎ፣ እስኻትኩም መልእኽቲ ኣይወርደኩምን እዩ። እዚ እዩ ፍልልይ እምበር ኩላህና ሰብ ኢና ኢሎም ሰይድና መሓመድ እውን ምልክት ብዙሕ ኣብ ክንደይ ኣያት ኣብ ክንደይ ኣሓዲስ ከምኡ ኢሎም። ኣጀዓልተኒ ሊላሂ ኒደን፣ ሓደ ማሻ ኣላሁ ወሽእተ ምሽ በሎ። ኣጀዓልተኒ ሊላሂ ኒደን ቁል ማሻ ኣላሁ ወሕደ። ምእንትን ካብቲ ዓቐን ካየብሎ። ሰይዱና ወብኑ ሰይዲና እንታይ ኢሎ? قل بقولك ወላ እውን ከምቲ ነሳራ ዝሓፍ ዘበልዎ ንሰይድና ዒሳ ንዓይ እውን أيوة، لا تطروني كما أطرت النصارى ابن مريم. ያኒ እቲ ውዳሰ ስኒ ናቱ ዓቐን ኣለዎ። ክትውድስ ከለኻ ስኒ ካብቲ ዓቐን ክትሓልፍ የብልካን። እወ እስኻ እኳ ከምዚ ኢኻ፣ እስኻ እኳ ኢኻ ማይ እኳ ኢኻ ተውርድ፣ እስኻ እኳ ከምዚ ኢኻ ንምውት ኢኻ ከምኡ ኢልካ ክትዛረብ ከለኻ ካብቲ ዓቐን ተውፅኦ ኣለኻ። ዘይኮነ ነገር ሓታ ሰይድና ዒሳ ዓለይሂ ሰላቱ ወሰላም ነቶም ምዉታት ተስኡ ክብሎም ከሎ፣ ካብ ሕማም ከብል ከሎ እሱ ይኮነን ረብል ዓለሚን ብሰበብ እዩ ገይርዎ እምበረይ ሰይድና ዒሳ ድመልኮ ነገር የብሉን ማለት እዩ። ኩሉ ብኣላህ እዩ። እወ፣ ስለዚ ኣልጉሉው ኣብዚ ኩሉ ጉዳያትና ሰዋእን ኣብ ናይ ሽርክ ርኢኻ ወይ ኣብ ካልእ ዘንብታት ርኢኻ ኣልጉሉው ኣብ ኩሉ ሰበብ እዩ። ካብ ዓቐን ክትሓልፍ ከለኻ ትብል። ሕጂ ኣብ ሰላት ንርኣይ። ሕጂ ሓደ ሰብ ሰላት ሌል ክሰግድ የሉ ዒባዳ ድዩ? እዎ ዒባዳ እዩ። ሕጂ ግን እዛ ዒባዳ እዚኣ ኣነ ንመጀመርታ እየ ክገብራ ድልየ ኣለኹ። ቅያም ሌል ክሰግድ ድልየ ኣለኹ። ሕጂ ክሰግድ ከለኹ ብመጠን ክጅምር ኣለኒ፣ ብዓቐን። ኣነ ላ ሰይድና መሓመድ ክንደይ እዮም ዝሰግዱ ነይሮም? 11 ወክንደይ ኣያ እዮም ዝቐሩ ነይሮም? ሱረት ኣልበቀራ ወሱረት ኣኒሳ ወሱረት ኣል ዕምራን ከምኣ ገይረ እየ ትሰግድ። ብስሚላህ ኢሉ ጀሚሩ። ያኒ ተነፊዑ ሰሙን፣ ተነፊዑ ሰሙን ከብል እዩ፣ ድሕሪኡ ኣይክእልን እዩ። ولن يشاد الدين أحد إلا غلبه. ንዲን ክተብሎ ዲኻ ብሓይሊ ክትወስዶ ዲኻ ኣይከኣለካን እዩ። ቀስ እናበልካ ሕጂ እስካላ ክትስቀል ከለኻ ብመጀመርታ ኢኻ ትጅምር። ኣርባዕተ ሓሙሽተ ይኸውን ክትስጉም ክትስቀል ክትወድቕ ኢኻ። ስለዚ ሰይድና መሓመድ ዓለይሂ ሰላቱ እንታይ ረእሙና ኩሉ ዋሕድ ብመጠን እቲ ዋጅብ ረብል ዓለሚን ግቡእ ዝገበረልና ክትገብሮ ኣለካ። ምስቲ ኩነታትና ድሰማማዕ ገይሩ እዩ ረብል ዓለሚን ሂብና ዘሎ። ካብኡ ክትውስኽ ተደሊኻ ላኪን ብመጠን ክኾን ኣለዎ። ስለዚ ኣነ ክሰግድ ንሕር ደልየ ቅያመ ሌል ዒባዳ እዚኣ ግን ኣነ በዚ ከምዚ ኢለ ክገብር ንሕር ደልየ እንታይ ክኸውን እየ? ኣብ መጨረሽታ ክገድፎ እየ። ንምንታይ? ኣብ ጉሉው ስለ ዝኣተኹ። ላ ተግሉ፣ ቀስ በል። ሎም ለይቲ ብክልተ ረክዓ ጀምር ክሳብ 6 ወርሒ ዋላ ንዓመት ክልተ ረክዓ ስገድ። ብድሕሪኡ ክልተ ረክዓ ወስኸለን። ኢማንካ ይልዕል ስለ ዘሎ ኣርባዕተ ረክዓ ክትክእለን ኢኻ። ከምኡ ከምኡ እንዳበልካ ድሕሪ ክንደይ ዓመት ኣብዚ ኣብ ደረጃ እዚ ክትበፅሕ ትኽእል ኢኻ። ግን ያኒ ህር ኢልካ ናብኡ ክትበፅሕ ክኢልካ ስኒ ኣብ ጉሉው ትኣቱ ኣለኻ ማለት እዩ። እቶም ሰለስተ መፂኦም ኣብ ገዛውቲ ናይ ሰይድና መሓመድ ዓለይሂ ሰላም ናብ ኡም ልሙእሚኒን፣ ናብ ኡም ልሙእሚኒን ከይዶም ከመይ እዩ ዝገብር ሰይድና መሓመድ? ከምዚ እዩ ዝገብር፣ ከምዚ እዩ ዝገብር ኢለን ነጊረን። እተን በታ ዝሪኣኣ ማለት እዩ። እወ ሰይድና መሓመድ ዓለይሂ ሰላቱ ሰላም ዘንቡ ናይ ዝሓለፈን ናይ ዝመፅእ ዘሎን ተማሒሩ እዩ። ግን ንሕና እንታይ ፍልጠት ኣለና እንታይ ከም ምዃንና? ስለዚ ሓዲኦም እንታይ ኢሉ ኢሉ فأما أنا فأقوم الليل ولا أنام. ሙሉእ ለይቲ ቅያም ሌል ክገብር ኢሉ መጨረሻ ኣይድቅስን እዩ። እቲ ሓደ ድማ وأما أنا ኢሉ فأصوم ولا أفطر. መዓልታዊ ክፀውም እየ፣ ብጭርሻ ኣይፍጥርን እየ። እቲ ሓደ ድማ ኢሉ أنا لا أتزوج النساء. ኣንስቲ ዝበሃል ኣይቀርብን እየ፣ ኣይምርዓውን እየ። ሕጂ እዛ ቃል እዚኣ ሰይድና መሓመድ ሰለላሁ ዐለይሂ ወሰለም በፂሓ፣ ናብኣቶም በፂሓ። ሕጂ እንታይ ገይሮም? እዚ ሕጂ ትምህርቲ ንኩሉ ልልኡመ ጀሚዓን፣ ነቶም ሰሓባ ዘለውን ነቲ ብድሕሪኦም ዝመፁ ሰባት الصلاة جامعة ተኣከቡ፣ ተኣኪቦም ሰይድና መሓመድ ሰለም ከምዚ ኣምሰለ ቃል በፂሕኒ፣ ከምዝን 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 ኢሎም ገሊኦም ما بال أقوام يقولون كذا وكذا ኢሎም أما إني أخشاكم لله وأتقاكم له. ካባይ ረብል ዓለሚን ዝፈርሕ የለን፣ ካባይ ተቕዋ ዘለዎ ናብ ረብል ዓለሚን የለን። ግን ኢልዎም ኣነ ቅያም ሌል ይሰግድ እየ ወይድቅስ እየ፣ ይፀውም እየ ወፍጥር እየ፣ وأتزوج النساء ኣነ እውን ኣንስቲ እውን ይምርዓው እየ። فمن رغب عن سنتي فليس مني. ንምንታይ እዮም እዚኣቶም ኣብ ጉሉው ስለ ዝኣተዉ፣ ካብ ዓቐን ስለ ዝሓለፉ? እስኻ ሰብ እንዲኻ፣ እስኻ መኪና ኣይኮንካን፣ ማሽን ኣይኮንካን። እስኻ ሰብ ኢኻ። ተፈጥሮ ስጋ ኣለካ፣ ደም ኣለካ፣ ኣሓሲስ ኣለካ፣ ትደክም ኢኻ። ድቃስ ክመፀካ እዩ። ስትና ዘይነብ ረዲየላሁ ዓንሃ ሓደ ግዜ ሰይድና መሓመድ ዓለይሂ ሰላም መስጊድ እትው ኢሎም፣ ገመድ ኣብ መንጎ ክልተ ዓንዲ ተቢሉ ተኣሲሩ። ሕጂ ማህ ኢልዎም፣ እንታይ እዩ እዚ ኢልዎም። ቃሉ ሃዛ ሊዘይነብ፣ እዚ ናይ ስትና ዘይነብ እዩ። እሞ ንምንታይ እዩ ከምዚ ተገይሩ ዘሎ? እዎ ቅያመ ሌል ትሰግድ እሞኒ እንድሕር ትኽስ ኢላ ከምዚ ጌራ ተንጠልጥል ምእንትን ካይደቅስ ምእንታ። እሳ ሓልዮት ስለ ዘለዋ እዩ። ሰይድና መሓመድ ሕልዎ፣ ፈትዎ ኢሎም፣ ፈትዎ፣ ፍትሕዎ። ፈልዩሰሊ ኣሓድኩም ነሻጣ። እንድሕር ፅቡቕ ተሰሚዐካ፣ እንድሕር ነሻጥ ኣለካ ኮይኑ ስገድ። ፈኢዛ ነዑሰ፣ እንድሕር ተኸሲሉ ግን ፈልየርቁድ፣ ክደቅስ። ኣብ ካልእ ንሳገር፣ ሰይድና ሰልማን ኣልፋርሲ ረዲየላሁ ዓንሁ፣ ኣኹሁ ፊላህ፣ ሓዉ ፊ ሰቢልላህ፣ ኣቡ ደርዳእ፣ ሓደ መዓልቲ ይኸይድ ኣሎ፣ ኳሕ ኳሕ ኳሕ። ሰላም ዓለይኩም። ዓለይኩም ሰላም። እሙ ደርዳእ ከፊታ ኣሎ። ኣቡ ደርዳእ የለን፣ የለን። እሞ እንታይ ደኣልኪ ክዳንኪ? እወ፣ ኣቡ ደርዳእ ላ ሓጀተ ለሁ ፊ ኒሳእ። ኣንስቲ ዘይቀርብ ደይብል ዛህድ። እምበኣረይ ሸለል ኢልዋ ማለት። እወ፣ ኸላስ፣ ሊኣኑ ኣይቀርባን እዩ ማለት እዩ። እንታይ ኮይኑ እዩ? ናብ ኣኼራ ጥራሕ ዘንቢሉ ማለት እዩ። ሕጂ ሰልማን ኢልዋ፣ እምበኣረይ ኣነ ክምለስ እየ፣ ሰልማን ምሳኻ ሓድር እዩ በልለ ኢኺ ኢልዋ። ከይዱ። ዳሕራይ ኣጋ ምሸት መፅእ ኣሎ፣ ረኺብዎ፣ መርሓባ ኢሉ ኣትዩ። ሕጂ ብሓንሳእ በሊዖም፣ ኻላስ ክድቅሱ እዮም፣ ምስኡ ክሓድር። ሕጂ ሰልማን ፍራሹ ኣቢሉ ክሰግድ፣ ክድቅስ ምስ ጀመረ፣ ኣቡ ደርዳእ ብድድ ይብል ኣሎ። ናበይ ኢኻ ኢልዎ። እዋ፣ ውዱእ ክገብር ክሰግድ፣ ላላ፣ ጾልካ ደቅስ። ሕጂ እዚ ናይ ሕውነት ጉዳይ እዩ ጠብዓን። ጽንሕ ኢሉ ደቂሱ፣ ቁርብተይ ጽንሕ ኢሉ ድሕሪ ክንደይ ድማ ደቅስ። ሳልሳይ ሻዕ ከምኡ ገይሩ ደቅስ። ኣብ መጨረሽታ ሕጂ ንዓ ብድድ በል። ፊ ኣኽር ሌል። ፊ ኣኽር ሌል፣ እዎ። ተሲኦም ውድኦም ገይሮም ሰጊዶም። ሕጂ ክፀውም ደልዩ፣ ኣይትፀውምን ኢኻ ኢሉ፣ ኣነ ምሳኻ ኣለኹ። ከምኡ እንታይ ገይሩ ዳሕራይ ስማዕ ኢልዎ፣ ኢነ ሊጀሰዲከ ዓለይከ ሓቃ፣ ወኢነ ሊኣህሊከ ዓለይከ ሓቃ፣ ወኢነ ሊዓይኒከ ዓለይከ ሓቃ፣ ኣው ሊበደኒከ ዓለይከ ሓቃ ኢልዎ። ሕጂ ሰይድና ኣቡ ደርዳ እዚኣ ኣቑረምሪሙ ደስ ኣይበለቶን። ናብ ሰይድና መሓመድ ዓለይሂ ሰላቱ ሰላም ከይዶም፣ ሰልማን ኣልፋርሲ ከምዚ፣ ከምዚ፣ ከምዚ ብላ ኣሎ፣ ከምዚ፣ ከምዚ፣ ከምዚ ተረኺቡ ትማሊ ኢሎ። ሰደቀ ሰልማን። ኢነ ሊጀሰዲከ ዓለይከ ሓቃ፣ ወኢነ ሊዘውሪከ ዓለይከ ሓቃ፣ ወኢነ ሊኣህሊከ ዓለይከ ሓቃ፣ ፈኣዕጢ ኩለ ዚ ሓቅን ሓቃ። ካብ ዓቐን ኣይትሕለፍ። ኩሉ ነናቱ ብመጠኑ። ገግቡኡ ሃቦ። ኩሉ ገግቡኡ ሃቦ። ካብ መጠን ኣይትሕለፍ። ካብ ሰይድና መሓመድ ዓለይሂ ሰላቱ ሰላም በሊጽካ ኣይኮንካን። ስለዚ ዳኢመን ኩሉ ብመጠን ክውሰድ ከሎ ካብ ተኣሽሙ እንድሕር ደይሓለፍካ፣ ኡስታዝ ማሕሙድ ዓለይሂ ረሕመቱላህ እንታይ ይብል ነይሩ መስለካ? ኣመና ትኽ ይበትኽ፣ ኣመና ምፍሕፋሕ መዓኮር ደም የውፅእ። እወ፣ ሊኣኑ ካብ ዓቐን እንድሕር ኣቢልካዮ ደም ከፍሰልካ እዩ። ብዝያዳ ትኽ ተልካ ድማ እንታይ ክትከውን ኢኻ? ክትብተኽ ኢኻ ማለት እዩ። ስለዚ ላ፣ ኩሉ ብመጠኑ ክኸውን ኣለዎ። ስለዚ ኩሉ ብኣግባቡ። ኣልጉሉ መዝሙም ወተፍሪጥ መዝሙም። እዚ ክልኩል እዩ፣ እዚ ክልኩል እዩ። ንሕና እንታይ ኢና? ወከዛሊከ ጀዓልናኩም ኡመተን ወሰጣ። ርኢኻ ኣለኻ? ንሕና ኡመተ ልወሰጥያ። ኩሉ ኣዕደለ ልኣቅዋል፣ ኣዕደለ ልኣዕማል፣ ኣዕደለ ልእዕትቃድ ኢና ንሕና። ብኡ ጌርና ኢና ክንምራሕ ንኽእል ማለት እዩ። ባረከላ ፊክ ሸኽ መሓመድ ዓብደላ። ምስቲ ግዜ ዘለና ምናልባት ገሊኡ ሰብ እንታይ ኣሎ፣ ክምሕል ከሎ ናብ ካልእ ደኣ ክንኣቱ ኢና እምበር፣ እዚ ናይ ቁሉ ተቕሪበን ተረዲኦ ኸውን ሰብ ተስፋ ገብር። ገሊኡ ሰብ ግን ክምሕል ከሎ በዲኡ ምሕል፣ ስጋ ኣቦይ እከለ ይብል፣ ስጋ ኣቦይ እከለ ወይ ረብ ልካዕባ ይብል መሰለን። ረብ ልካዕባ ሙምኪን፣ ወላኪን ብካዕባ ብነፍስሃ እውን ይብል፣ ወይ ብቁርኣን ይብል፣ ብቁርኣን እውን ይብል፣ ወይ ተመሳሳሊ፣ ወይ ብነቢ መሓመድ ሰለላሁ ዐለይሂ ወሰለም። ከምዚታት፣ እዚ ዓይነት ማሕላ እንታይ እዩ? ወተፈቐደ ማሕላ ኸ እንታይ እዩ? እዚ ኩሉ ዝበልካዮ ግደፎ እሞ ኣብ ዓድና እንታይ ይብሉ? ስጋ ኣቦይ ፍላን ይብላ። ከምኡታት እናበልካ እዩ ዝመሓል። ጠብዓን እንታይ ኣሎ ምስለካ? ድንቁርና፣ ደይምፍላጥ፣ ደይምርዳእ ኣብዚ ዓቢ ግደ ኣለዎ፣ ሰብ ኣብዚ ደረጃ ዝምፅሑ ማለት እዩ። ግን እቲ ግቡእ፣ ዳኢመን እዚ ከምዚ ኣመሰለ ናይ ተዕዚም ስለ ዝኾነ፣ التعظيم ብጀካ ንረቢ ልዓለሚን ካልእ ኣይግባእን እዩ። ካልእ ብመጠኑ እዩ ናቱ ኣለዎ። ላኪን እቲ ዓዘማ ክሳብ ኣብ ማሕላ ምብፃሕ ብጀካ ብረቢ ልዓለሚን ክኸውን ኣይክእልን እዩ። ስለዚ ብረቢ ልዓለሚን ክመሓል እዩ ዝግባእ። ስለዚ ዑለማ ነዚ እንታይ ኢሎሞ? ሽርክ ልኣልፋዝ ኢሎሞ። ሽርክ ልኣልፋዝ እወ፣ እዚ ኣብ ልብኻ ተኣምኖ ዲኻ እዚ ተብልካ ይምክን ላ ኣይኣምኖን እዩ። በስ ከምኡ ኮይኑ እቲ ተኣሽሙ ወይ መልሓሰይ ክብለካ እያ። ሽርክ ልኣልፋዝ ኢሎሞ። ሕራይ እዚ እንታይ ዓይነት ሽርክ እዩ ተበልና፣ እዚ ኣሽርክ ልኣስغር ይበሃል። ያኒ ካብ ዲን ልእስላም ኣይውፅእን እዩ። ግን ክልኩል እዩ። ዘንቢ እዩ ዝሕሰብ። ከምዚ ከባኢር ዝኑብ ንብሎ ዘለና ልክዕ ከምኡ እዩ ዝሕሰብ። ንሕና ድማኒ፣ ብሓቂ እንድሕር እቲ ዓዘማ እንድሕር ክንህብ እንድሕር ኮይንና ንረቢ ልዓለሚን ክንህቦ ኢና። እቲ ዝገርመካ፣ ድኾነ ነገር ብረቢ ልዓለሚን መሓል ተልካዮ ነው ገሊኦም ሰብ፣ ጠብዓን ገሊኡ ሰብ ብረቢ ልዓለሚን መሓል ተልካዮ ወላ ሓስዩ ከሎ ወላሂ ኢሉ ምሕል። ግን፣ በቦይ ፍላን፣ በቦይ ሸኽ ፍላን ኢልካ መሓል ተልካዮ ላ ላ ላ ብኦም ሰብ እዚኣ ክንጠቕ ደሊኻኒ ከምኡ ብለካ። እንታይ ማለት እዩ? እንታይ የረዳእካ ሕጂ እዚ? ንዕኦም ኣዕብይዎም ኣለዎ። እዚ ነዚኣቶም ዝያዳ ካብ ረቢ ልዓለሚን ኣዕብይዎም። ስለዚ ኣብዚ ከምዚ ኣመሰለ ደረጃ ዝበፅሕ ሰብ ያኒ ዩኽሻ ዓለይህ፣ ንፈርህ ኣብ ሽርክ ኣክበር በፂሑ ከይከውን። ሊኣኑ እዚ ያኒ ኸጢር እዩ፣ ኣስጋኢ እዩ። ያኒ ሓቂ እንድሕር ደሊኻ፣ ብረቢ ልዓለሚን ክብለካ ከሎ ክተብል ኣለካ፣ ጥንቀቕ ኣለካ። ያኒ ጉዳይ ናይ ረቢ ልዓለሚን ቀልዲ ኣይኮነን። ረቢ ልዓለሚን እዩ ኩሉ ብኢዱ ዘሎ። ረቢ ልዓለሚን እዩ ከጥፍኣካ ዝኽእል፣ ረቢ ልዓለሚን እዩ ድማኒ ከንስረካ ዝኽእል። ስለዚ ንረቢ ልዓለሚን ዓዘማ ክንህቦ ደኣሉ ዝግባኣና እምበሪ ካብ ሰብ፣ ንሰብ ዓዘማ ሂብና ንረቢ ልዓለሚን ከም ደየሎ ክንቆፅሮ እዚ ዓቢ ሽግር እዩ። ስለዚ እንታይ ኢና ንብል? መልሓስና ክፀፍፍ ኣለዎ። ልክዕ ከምቲ ልብና ፅፉፍ እዩ ንብሎ ዘለና መልሓስና እውን ፅፉፍ ክኾን ኣለዎ። ስለዚ ክመሓል ከሎ ብረቢ ልዓለሚን ጥራሕ እዩ ክኸውን ዝግባእ። ዝግባእ ማለት እዩ። من حلف بغير الله فقد أشرك يقول النبي عليه الصلاة والسلام. ሰለላሁ ዐለይሂ ወሰለም። ሕጂ ንዛረቦ ዘለና ብምሉኡ ናይ ተውሒድ፣ ኣብ ተውሒድ ዝግበር ከኣ ጌጋታት። ስለዚ ሓደ ሰብ ኣብ ተውሒድ ከምዚ ንብሎ ዘለና ጌጋታት ነይርዎ፣ ኣብኡ ወዲቑ ነይሩ እንድሕር ኮይኑ፣ እዚ ሰብ እዚ ከመይ ገይሩ እዩ ተውባ ዝብል፣ ከመይ ገይሩ ናብ ረቢ ምለስ? እንታይ እዩ ሽሩጥ? ጠብዓን፣ ፍዕለን ሓፂር ግዜ እዩ ዘለና። እወ፣ እዚ እንታይ እዩ ዘሎ ምስለካ? እቲ ተውባ ሽግር ኣይኮነን። እቲ ሽግር ዘሎ ጌጋ ከም ዘለኹ ኣነ ይርዳእኒ ዶ ኣሎ? እሱ እዩ ሽግርና ዘሎ። ዝኾነ ሰብ እንድሕር ተረዲእዎ እዚ ጌጋ ከም ምዃኑ፣ ናብ ተኣሽሙ፣ ናብ ኑር ተውሒድ ምትሕልላፍ ቀሊል እዩ። ወተውባ ምባል ድማ ቀሊል እዩ። እንታይ ክብል ዘለዎ? لا إله إلا الله وحده لا شريك له الملك وله الحمد وهو على كل شيء። እዚ ዝብሎ ዘሎ ብገዛእ ርእሱ ተኣሽሙ ተውባ እዩ። እዚ ኣብ መልሓሰይ ዝብሎ ነበርኩ፣ እዚ ኣብ ልበይ ሰሪፁ ዝነበረ፣ እዚ ኻላስ የሕለፈኒ እዩ፣ ይትረፈኒ ኢሉ፣ ያኒ ኻላስ ተጣዒሰ እየ ክብል ከሎ፣ እዚ ኻላስ ኣብ ተኣሽሙ ኣብ ተውባ ኣትዩ ኣሎ ማለት እዩ። ላኪን ከም ዝበልኩኻ፣ እቲ ሽግርና ኣብኡ ይኮነን ዘሎ፣ እቲ ሽግርና ደይምፍላጥ። ገና ፅቡቕ ኢና ዘለና። እዚኦም ከምዚ ኣመሎም፣ እዚ ከምዚ ስርሖም፣ እሱ እዩ ኣቢልና ዘሎ፣ ያኒ ኣድኪምና ዘሎ። እቲ ንዕኦም ሲ ኩሉ ግዜ ብቐፃልነት ከምዚ ክገብሩ ዝገብሮም ዘሎ ነገር ዘይምፍላጦምን እቲ ጌጋ፣ እቶም ካልኦት ከዓ ወይ ከዓ ነሲሓ ዝህብዎም ብኻልእ ዓይኒ ስለ ዝርእይዎም። ስለዚ እንታይ ክገብሩ ኣለዎም ሕጂ እዚኦም? ተውባ ኢሎም ናብ ኣላህ ተመሊሶም እቲ ዝገብርዎ ዝነበሩ ዝያራታት ይኹን ወላ ናብ ከምዚ ሕጂ ንብሎ ዘለና ብምሉኡ እዚ ቁሉ ንብሎ ዘለና ደው ከብሉ እዩ ዘለዎም ማለት እዩ። እቲ ተመራሒ ጉዳዩ ቀሊል እዩ። ሊኣኑ ትፈልጦ፣ ላኪን እቲ መራሒ፣ እቲ ሽግር ኣብ መራሒ እዩ ዘሎ። እቲ ዝመርሕ ዘሎ እቲ ጉዳይ ከቢድ እዩ። እዞም ኩሎም ብኡ ዝምርሑ ዘለዉ ፅባሕ ንጎ ዘንቢ ናቶም ኩሎም ክስከም እዩ። ክስከም እዮም። ሱብሓን ስለዚ ክጥንቀቕ ኣለዎ። እቲ ዝመርሖም ዘሎ ፅፉፍ ኣመራርሓ ክኾን ኣለዎ፣ ወኢላ ኣደቡ ክሕዝ ኣለዎ ማለት እዩ። نسأل الله العفو والعافية. ባረከላሁ ፊክ። እንሻኣላህ፣ ያኒ ኣላህ ስብሓነሁ ወተዓላ ካብቲ ዘለዎ ኣብዚ ዝወደቑ ሰባት ካብቲ ዘለዎ ረቢ የውፃዮም። ናብ ቁኑዕ መንገዲ ኸዓ ረቢ የርእዮም እንዳበልና፣ ክቡራት ተዓዘብቲ፣ ብዛዕባ ተውሒድ፣ ኣብ ተውሒድን ብዛዕባ ተውሒድ ዝግበሩ ጌጋታትን ብሕፅር ዝበለ ብተኸታታሊ ኣቕሪብናልኩም ነርና። ሕጂ እውን ኣቕሪብናልኩም ናይ መጨረሻ ኣብ ጌጋ ንዝወደቐ ሓውና ንምስትኽኻልን ከም ሙስሊሚን ንምዝኽኻርን ስለ ዝኾነ፣ ንዝኾነ ሕቶን ርእይቶን ኩሉ ግዜ ክንቅበለኩም ኢና። ብኻልእ ኣርእስቲ ክሳብ ንራኸብ ደሓን ኩኑ እናበልኩም፣ ሽኩረን፣ ጀዛከላ ኸይረን ሸኽ መሓመድ ዓብደላ። ንኹላትኩም ክቡራት ተኸታተልቲ፣ ዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.